سلام كبرات تخاتلتي يوتيوب channel سينما سمرة لومونكم وترو مس سبورتوان حتصر عيال حزنا لكم قريبنا لنا بمكتالكم بخبرنا عدان فلما بسم تخاتلتي سينما سمرة نزي حتصير عدل علال بمهبكي كمسقنا كفتو كله زرزر بالكي من يخي شمكي دحر بايتاخس احترا بالك باقلت لنا مجمريا بتعمي كمسجنكم يفتو سينما سمران نزعد ما أخبركم معدامكم مستعزفتي نزل لكم كابل بي كمسجنكم يفتو سمي وين قلاتي بهال كاب دي ولادي قعسيم كاب بي قلاتي فرزقي أب تعبر بارت عدي بدل توليدي عبي مالتي كلمنا بتفتوي عود سبورت بقى أقرب مالت أثليتكس مسجاري وين قلتها بجزء قول عنتها كمية مثل نيرا يعلى لنا. أوكي ويني خميت مثل نيرا كزارب تخينه بتعمي وعيتي ما تحز زينة برا مالتي بفلاي أب كاب قدامي كسب حامشي كفلي نمرة أب قدا قد زيتها بحلي إيه زمهر نيرا فلت يكون ولا من نفسك قلت أخله فلت يبزعل ولا يكون بتعمي وعيتي أب تمرتها تودا داريت نيرة مالتي أب تمرتي كاب قدامي كسب ربعيتي زلو ناوت أخي كاب قدامي كسب حمشي تمرتي زازي ميو أتتوادر منفس كخام نشتي نيرو ولا تمرتي بلجأتي وسيدة وسيبك نيرة كم زود قلت يا تنحخي ويني أب كل عيخي ولد كاب تبلي أتحسكي زال خي نجر كام مقبار دحر زي تبلي أزيق حيال كمه زي تبلي من باركي قربت خز قلت خيام إذا كم زعين التبع بحريات كابي ومتيو تبلي إزغلو كاب أدي ولادتي زورسكو وإيو يبل أدي ولادتي قعيسي مالتي أب تبع حيال نيراكوا تزيبلكو نبي حكي independent woman يا مالتي رئيسة خيلات نبر سويت كابسب كي حتتت بتعمي تبعت ناتا كبقى ورثي يخبل يخلي أتحيل خاني قرب ناتي توسيخ وخون يخليو جن بزعبي درجة نسا كمان كم حزن كوينا في الزعبية تنس كأزور سكويو قبل يخال اسك حجنا افتقندي أتوكرنا خنقبرنا بود درقويا أمدات آخر انتاي مثل نيرو بخمي خن زعين سبور لعلي خالق ما نمنقر كتحابرو مريضكم اوكي حجينا بقيا ما تطعي كزارب تخيني اب جينير سكول اب حزقا قصيليو مالتي دحري اب غداق دخصب حمشاي مس زازمكو ناب جينير ناب حزقا تسغاغير بعد يدل كوين ناب حزقا يمهر نير مالتي ابت غزيت اندا تمهركو خلخو حدا ممهر امينه زتبهله ناي سبورت كلاس نيرنا سبورت كلاس وطينا خلنا زيت غوي مسبلن كوفي لي يعزب نير سبنا غوي مالتي غويا انتي تقمو مخانو ايفلطني نيره شعو نمنتاي زيت غوي مسبلني وانا غوي يكولني مخد غوي لك خصغوغي خغاله مسبلني كم كيس غوغي لا كاب تمرتي غويا جميريو افتي زنبره ناي سبورت كلاس قداميتي خوص من جمركو خاني نخصلو دفافي ان مالتي كاون حريلا اي جمركون مالتي ناب نزبخت كديخي مسبلن غويا يقصلني هنا مزعبخو خاب كلاس كسغوغ مخانيو تحبيرن مالتي سو فتي خيفه تكون صعرا كريستيان وددر كيده مالتي او تواداديره قداميت وصي كاو اتم ناين زبا اسلطنت ريومني ناب زبا خا حليف قداميت كوينه اب زبا ناي تمرت تواداديره سالسيت مستنى كلبات مسوطخو غيا بخمز مسل جميره مالتي كم زقلت اب عود اتليتكس كتنطف انتون كاقومت هاغداسي بحال بمنطر نسخي حصار كنسخس أو أسمر أب زكايد كيس تفاعل فتات كم أب هجرا فدرشن أثليتك زوا ما أخل أب زدالو ودرات عودتات أمزجيب كي خيمه مستر عودك سنتايز زي أتي بهالخونه غالي مهنياتسي قمت أبقيا وساني يزبل رديت يبلين
ምክንያቱ ሲ ቁም ነገር ኣይሕፀር እምበር ጉያ ቁመት ናይ ሓፂርካን ነዊሕካን ሲ ዝቕንሰልካን ዝውስኸልካን ይብሉ ማለት እዩ ግን እቲ ኣብ ጉያ ዝፈልዮ እንተሃልዩ ናትካ ሳምቡእን ናትካ ድልየትን ንምንታይ ትጎይ ኣለኻ እቲ ቪዥን ናትካ ጥራሕ ይዝፈላለ ንሱ ስለ ዝኾነ ከዓ ወላ ሓፃር ኮይኑ ሳይፅግመኒ ይኽብል ይኽእል ክቡራት ተኸታተልትና ሲነማ ሰመረ ጥዑም ዕላል ኢና ሒዝና ዘለና ገና ሕቶታት ኣይወዳእኹም ዘለኹም ምክትታልኩም ቆፅሎ እዚ ድማ ሓልፈልኩም ዘሎ ካብ ሲነማ ሰመረ እዩ ኣብ ናይ ደገ ክትሳተፍ ዕድል ረኺብክ ነርኪ እስከ ተን ዝተሳተፍክለን ሃገራት መን ነረን ኣብቲ ውድድር ዘመዝገብክ ዓወትከ ብደረጃ ሃገር ጋንታ እንታይ ይመስል ነይሩ ክትገልጽልና ዶ ኣብዚ ዕድል ንኽሳተፍ ዕድል ዝረኸብ ኩሉ መጀመርያ ከመስግኖ ዝደሊ ሓውቦይ እዩ ናብዚ ጉያ ምፂኒ ማለት እዩ ምክንያቱ እቲ ምስቲ ጉያ ምጀመርኩ ንሱ ተቐባልነት ገይሩ ትሬን ክትገብሪ ኣለክ ኢሉ ናብ ፃዕዳ ክርስቲያን ትምህርተይ ጎን ንጎን እናቐፀልኩ ከምዚ ሰርሕ ናብ ኣስመራ ምስ ዞባ ማእኸል ኢሳያስ ስኮላሪ ኣምፂኒ ማለት እዩ ምስኡ ምስ ጎይኹ ኣብ ትሬን ኣብ ሓፂር ግዜ ሰሪሐ ናይ ሃገር ምስ ተዓወትኩ ኣብ ፎሮ ዝተኻየደ ውድድር ዕውቲ ካብ ጂኒር ቀዳመይቲ ኮይነ ወፅየ ማለት እዩ ብኡ ዕድላት ተኸፊቱ ናብ ሳውዝ ኣፍሪቃ መጀመርያ መገሻይ ቀፂለ ማለት እዩ ኣብ ሳውዝ ኣፍሪቃ ዝነበረ ናይ መጀመርያ ውድድረይ መበል 13 ብውልቂ ካልኣይቲ ብጋንታ ወፂና ካብኡ እውን ኣብ ክልተ ሰሙኑ ንሱዳን ዝነበረ ዕድል ረኺበ ማለት እዩ ኣብ ሱዳን እውን ሳልሰይቲ ወፅየኒ ኤርትራ ወኪለ ካብኡ ብዙሕ ናይ ሃገራት ውድድር ዝተዓወትኩሉ እኳ እንተነበረ ብዙሕ ኣይተሳተፍኩን ብዝኾነ ምክንያት ግን ኣብ ዩጋንዳ እውን ሻምነይቲ ወፅየ ንኤርትራ ወኪለ ካብኡ ናብዚ ዓዲ ከዓ ወር ሻምፒዮንሺፕ ተወዳዲረ ነይረ ኣብ ኦሪገን ዝተኻየደ ውድድር 2014 ጂኒር ማለት እዩ ኣብኡ እውን ንኤርትራ ወኪለ ሻምነይቲ ወፅየ እዚ መሰልቲ ባክግራውንድ ናይ ኤርትራ ናተይ ማለት እዩ ካብ ኤርትራ ክሳብ ኣብዚ ዓዲ ዝመፅእ ወይ ነቐለታስ ኣብ ከመይ ዓይነት ውድድር እየ ክትሳተፍ እዚ ናይ ኣትሌቲክ ኣነ ብዙሕ ዝወዳደሮ ውድድራት ኣብ ብዙሕ ውድድራት እየ ዝወዳደሮ ርሕቐት ኣብ ናይ ነዊሐ 5-10-3000 እውን ይፍትን እዮም ብዛዕቕሚ ማለት እዩ እቲ ዝወዳደሮም ጉያታት እንተደኣ ኮይኑ ኣብዚ ዓዲ ምስ መፅኹ መጀመርያ ናይ ትምህርቲ እየ ዝወዳደር ነይረ ሕጂ እውን ብኡ መልክዕ ናብ NCAA ዝተባህለ ዓብይ ናይ ኮሌጅ ውድድር መንእሰያት ይወዳደር ማለት እዩ ንቤት ትምህርተይ ወኪለ ኦኬ ኣብዚ ኣሜሪካ ምስ መፅኻ ሰዓበ ጉዕዞኻ ከመይ ነይሩ ኣብ ኣሜሪካ ውድድር ጉያ ከመይ ረኺብክዮ ምስ መን ጋንታ ከተፀምቢርኪ መጀመርያ ኣብዚ ዓዲ ምስ መፅኹ ብዙሕ እቲ ድሌት እኳ እንተሃለወ እቲ ቀዳማይ ዓመት ግን ቁርብ ክብድ ኢሉ ነይሩ ክብል ክእል ምክንያቱ ቋንቋ ፀገም ነይሩ ኣፍልጦ ናይ ሰባት ክሳብ ትላመዶ ቁርብ ይወስደልካ እዩ ኣነ ግን እቲ ድሌት ዝነበረ ናብ ጉያን ናብ ትምህርትን ክምለስ ብሂገ ማለት እዩ ምክንያቱ ጉያ እቲ ዝፈትዎ ሞያ እዩ ትምህርቲ እውን ካብኡ ዘይሰንፍ ይፈትዎ እየ ነይረ ቅድሚ ሕጂ ማለት እዩ ኣብ ትምህርቲ እውን ሲ ደሓን ዝኾነ ውፅኢት ስለ ዝነበረ ማለት እዩ ካብኡ ናብ ቨርጂኒያ ምስ ኣተኹ ሓደ ኣሰልጣኒ ናይ ቤት ትምህርቲ እዩ ተቐቢልኒ ማለት እዩ ናይ ሃይ ስኩል መጀመርያ ከምዚ ኢላ ጎያይት ኣላ ትምህርቲ ክትኣቱ ደልያ ምስ በልጎ ነቲ ትምህርቲ ብናይ ትሕቲ ዕድመ መጠን ምስ ረኸብክዎ ንሱ እውን ኣብ ሽመይ ሚድላይን ኣብ መን ምዃና ወይንን ስለ ዝኣተወ ነቲ መን ምዃነ ክፈልጦ ሓጊዝዎ ማለት እዩ ቀልጢፉ ናብቲ ንኸምፃኒ ከዓኒ ኣይፀገሞን ማለት እዩ ካብኡ ብናይ ትምህርቲ ጎይ ነይረ ናይ ሃይ ስኩል ብጣዕሚ ፅቡቕ ደረጃታት ናኸትኩ እየ ወዲእዮ ኣብ ናሽናልስን ካልእ ውድድራት ዓበይቲ እውን የሳትፈኒ ነይሩ እዩ ካብኡ ብጣዕሚ ፅቡቕ ውፅኢት ኣምፅአ ብከምኡ ከዓ ናብዚ ሕጂ ዘለኽዎ ደረጃ ናብ ኮሌጅ ቀፂለ ማለት እዩ ኣብቲ ፈለማ ምስ ረኣዩኺ ንብቕዓትክ ከመይ ገሊፆሞ ብከመይ መንገዲ ክትቅፅል ኣተባቢዖምኺ መጀመርያ ብጣዕሚ ተሓጊሱ ማለት እዩ መፅአ ናብ ናሽናልስ ምስ ተዓወትኩ ብዙሕ ሪከርድታት እውን ሰሪአ ብጣዕሚ
ተሓጊሱ ንትዘለኒ ንኽሰር ሓሉን ናብ ካልእ ደረጃ ከብፅሐኒ ምዃንን እንዳነገረ ኸዓኒ በቲ ዘምፀኽ ውፅኢት ዕጉብ እዩ ናኸሰርሐሉ ናብ ፊቸር ንኽዓብየሉ ኸዓኒ ሓጊዘኒ ተባቢዕኒ ማለት እዩ ኣብ ኤርትራ ንስኺ ብዘይ ምህላውኪ ነቲ ብሃገር ደረጃ ዝተኻየደ ውድድራት ኣትሌቲክስ ከም በዓል ኣስመራ ማራቶን ዝኣመሰለ ኣትሌታት ናዘይተወልዱን ኮኸብ ተስፋ ጋብርን እናተባረየን ዝዕወታሉ ዘለዋ እስኺ ምስአን ዝነበረ ክህልኽ ከመይ ነይሩ ብዓይኒ ናይ ሕጂ ዘለዋ ወይ ነቐለታ ኣብ ከመይ ደረጃ ኣለዋ ትብልን ወኣነ ክዛረብ ተኾይና ኣብቲ ጉያ ኣትየ ናይ ሕጂ እቲ ዝገበርኦ ውድድር ብጣዕሚ ፅቡቕ ከድነቕኩን ክሓልፍ ኣይደለን ናይ ጋንታ ስራሕ ኩሉ ግዜ ዕውት ስራሕ እዩ ካብኡ ቀፂለ ኣነ ዝፈልጠን ተወዳደርቲ ናዝሬት ወልዲ እያ ኣብኡ ማለት እዩ ወላ ኮኸብ እኳ ነይራ እንተሃለወት ኣብቲ ጉያ ቅድሚአይ ኣብ ጉያ ኣፍልጦ እንተሃለዋ ናይ ሓፂር ጎያይት እያ ነይራ ምሳይ ብዙሕ ኣይተወዳደረትን ክብል ይከኣል ካብተን ዝነበራ ጎያይቲ ግን ናዝሬት ወልዱ ሕጂ ክዕደድ ይደሊ ብጣዕሚ ንፍዕቲ ጎያይት እያ ማለት እዩ ከይሰዓርክዋ ዝወፀኹ ጎያይት እንተሃልያስ ናዝሬት ጥራሕ ማለት እዩ ወላ ብዙሕ ተወዳዲረ እንተሃለኹ ምስኣ ግን ከይሰዓርክዋ ወፅያ ኣጋጣሚ ኮይኑ ሕጂ ክትሪኦ እንተኮይንካ ኣብቲ ብፍላይ ናይ ትራክ ኣብ ናይ ሮድ ዘካይድኦ ዘሎ ውድድር ብጣዕሚ ፅቡቅ እዩ ኣብ ናይ ትራክ ግን ቁርብ ደቂ ኣንስትዮ ከድልየና ይኽእል እዩ ንወይኒ ከም ነፍሰይ ክገልፃ እንተኮይነ ከዓ ኣብቲ ጉያስ ካብቲ ዝነበረቶስ ወሲኻ ክብል ይኽእል ብዕፅፊ ከማን ምክንያቱ ሰዓት ኣይ ተዓዋቲት ናይ ክሮስ ካንትሪ ኣይ እምበር ኣብ ኤርትራ እምበር ሰዓት ኣይነበረን ነቲ ዘለኽዎ ሕጂ ክሪኦ ከለኹ ደረጃ ግን ሰማይን ምድርን ማለት እዩ ካብ እቲ ኢምፕሩቭመንት ሕጂ ኢምፕሩቭ ዝገበርኩ ኮይኑ ይስማዓኒ እቲ ሰዓታት ኩሉ ዝጎዮ ይኹን ኩሉ ኣብ ወርልድ ቻምፒዮንሺፕ ዝእትወኒ ሰዓታት ሕጂ ሃሪመዮ ኣብ ኤርትራ ከለኹ ኣይኮንኩን ማለት እዩ በዛ ኣይ ሆፕ ካብኡ ንላዕሊ ክሰርሕ ከዓ ተስፋ ይገብር ማለት እዩ ኣብዚ ናይ ቀረባ እዋን ናይ 10,000 ሜትሮ ናይ NCCA ናይ ኮሌጃት ትምህርቲ ማለት ናሽናል ቻምፒዮንሺፕ ናይ ኣሜሪካ ቢል ክልኻ ብዝ ኒውዮርክ ዝተኻየደ ፊልድ ዓወታ መዝጊብኪ እሞ ከመይ ነይሩ ትውድድር ኣስፋሕ ቢል ክትገልጽልና ዶ ክገልጾ እንተኮይነ ናይ NCCA ውድድር ቀሊል ውድድር ኣይኮነን ማለት እዩ ካብቲ ካልኣይ ደረጃ ዝስርዕ ፕሮፌሽናልስ or ድማ ከዓኒ እቲ መወዳደርቲ ፕሮፌሽናልስ ንብሎ ናይ NCCA እዩ ኣብኡ ዘለዋ ተወዳደርቲ ቀለልቲ ኣይኮናን በቲ ዝገበርክዎ ፃዕሪ እግዚአብሔር መስን ቁርብ ምስእን ክወዳደር በቂዒ ማለት እዩ ኣብቲ ዝነበረ ውድድር ክዛረብ ተዳ ኮይነ ብዙሕ ውድድር ተወዳደሪ ቅድሚ ፅቡቅ ውፅኢት ኣምፅእየ ኣብ ናሽናልስ ክትበፅሕ ከለካ ቁርብ ፍልይ ዝበለ እዩ ታክቲካል ሬስ ስለዝኾነ ኣብ ክጥንቀቕ ኣለካ ማለት እዩ በቲ ዝገበርክዎ በቲ ዝስራሕ ኩሉን ዝገበርክዎ ውድድርን እውን ደሓን ዝኾነ ውፅኢት ኣመዝጊበ ማለት እዩ ካዕወት እየ ኢለ ስለዝኣተኹ እቲ ሜንታሊቲ ናተይ ኣብ ዓወትን ኣብ ቀዳሚት ክወፅእ ኣለኒ ኢለ ስለዝኣተኹ ከዓኒ ንኸተግብሮ ሓጊዝኒ ማለት እዩ ብጣዕሚ ፅቡቅ ነይሩ ክብል ይኽእል ካብ መወዳደርቲ እንታይ ዓይነት ርእይቶ ረኺብኪ ብዙሕ እኳ ንረኸብ ዘይኮና ግን ብጣዕሚ ፅቡቅ ርእይቶ ረኺበ ብፍላይ ከዓ ካብቲ ተዓዘብቲ ዝነበረ ትፍየዞን እቲ ኣብቲ ኮፍ ኢሉ ዝነበረን ማለት እዩ ምክንያቱ ናይ 10,000 ውድድር ምስቲ ዝነበረ ሙቐት ብጣዕሚ በዳሂ እዩ ነይሩ ኣብቲ ግዜቲ ከይደ ቆሪፀ እንዳበልኩ ከለኹ ከም ናይ ቀደም ውድድር እናመሰለኒ ከሎ ሃንደበት መፅያ ሓንቲ መወዳደርተይ ነቲ ጋብ ዓፅያቶ ማለት እዩ ነቲ ዝነበረኒ ነቲ ከይደዮ ዝነበርኩ ዓቂበ መሊሰ ካልኣይ ግዜ ንኽስዕራ እውን ኣይፀገመንን ሰው ኣብዚኣ ቁርብ ፅቡቅ ፊድባክ ረኺበ ማለት እዩ ካልኣይ ግዜ ከምዚ ብድሕሪኻ ዝመፅእ ዳርጋ 90% ስለ ዝስዕረካ ኣነ ከዓ ከም ብሓድሽ ወሲኸ ስለ ዝሰዓርኳ ቁርብ ኣብዚኣ ፍልይ ዝበለት ሕራይ ወይኒ ኣብ እታ ናይ መወዳእታ ዝነበረት 100 ሜትሮ ፍጻሜ ህሞትስ ከመያስ ካልኣይ ግዜ ክትስኢኺ ምስ ቀረበትኪ ወፂኽሞንስ ከመይ እዩ እዚኣ ኣብርህልና ባ መጀመርያ ኣብቲ ውድድር ከኣቱ ከለኹ ንቐዳመይቲ ኢለ ኣትየ ምክንያቱስ ካልኣይቲ ሳልሰይቲ ይወፅእ ነይረ ቅድሚ ሕጂ ዳብል ኢቨንት ከማን ተሪፋት ዝነበረት ተቐዳመይቲ እያ ማለት እዩ እሳ ከዓኒ ክገብራ ኣለኒ ካብ ቀደም ሓንቲ ነገር ክገብራ ኣለኒ እንድሕር ኢለ
ክገብር ኣለኒ ማለት እዩ ናብቲ ውድድር ምስኣተኹ ፈቲነ ግን ብዙሕ ሂመድ ስለ ዝነበረ ኦር ሙቐት ስለ ዝነበረ ኣዝዩ በዳህ ነይሩ ቆሪፀ ክኸይድ ኣይከኣልኩን ቆሪፀ ከይደ ከዓ እቲ ገብ ዓፅያቶ ማለት እዩ ምስ ዓፀወቶ ኣብ ሜንታሊቲ ናተይ ኣብ ሓንጎለይ ዝነበረ ካልኣይቲ ወፂአ ቅድሚ ሕጂ ካልኣይቲ ናተይ ኣይኮነን ቀዳመይቲ ክወፅእ ኣለኒ ኢለ ነቲ ዓቂበየ ዝፀንሐኹ ናይ ዘለኒ ክሳፍታ ሕንፃፅ ክረግፅ ኣለኒ ውድድር ኣይተወድእን ብሕጂ ኢለ ከም ብሓድሽ ክውስኽ ጀሚረ ማለት እዩ ግን እቲ ክውስኽ ዝሓገዘኒ ከዓ መጀመርያ ተቃፂለ ኣይከትኩን በቲ ዝነበረኒ ፔስ እንዳዓቀብኩ ወይ ዝኸይድ ነይረ እንዳዓቀብኩ ምስከትኩ እቲ ዝተረፈ ከዓ ኣብቲ 100 ሜትሮ ከውፅኦ ፈቲነ ማለት እዩ ንዓ ክስዕራ ምስ ቀረበትክስ እንታይ ይመፅልኪ ኣብ ሓንጎልኪ ማቴስ ክስዕራ ኣለኒ ገሌልክ ዲኸ ወላ እንታይ መፅልኪ ኣብ ሓንጎልኪ ኣብ ትህሞት ከመይ ነይርክስ ከነገርና እዚ ክልተ ነገር እዩ መጀመርያ ክስዕራ ኣለኒ እንድሕር ትብል ኮንካ ነታ ቀዳሚትስ ከምፃ ኣለኒ ወላ ወዲቀ ድየ ወላ ሰንኪለዴስ ከኣቱ ኣለኒ እናበልኪ ዝኸይድ ነይረ ማለት እዩ ካልኣይ ከዓኒ እቲ መጀመርያ ተቃፂለ ይከትኩም ብ73 ገለ ይከትኩም ብ74 ገለ ዓቂበየ ስለ ዝፀንሐ ቁርብ ተረፍ ፀንሕኒ ማለት እዩ መጀመርያ ተቃፂልካ ተኸይድካ ዳሕራይ ኢምፕሩቭ ክትገብር ከቢድ እዩ ኣነ ግን እዘን ክልተ ኣብ ሓንጎለይ ስለ ዝነበራ እታ ሴቭ ከኣገርየ ስለ ዝፀንሐ ቁርብ ንክወስኽ ሓጊዝኒ ምስ ቀረበትክ ምስ መፀትስ እዋ ቀዲማታ በቃ በርከሳ ነዋሓ እዋ ወይንኻ ከምቲ ድበልክኹ መጀመርያ ቁመትስ ሓፃር ስለዝኾነስ ክትቅድማ ኢለ በቃ ኣነ ወላ ኣነ ፈሪሕ ምጥጥ ተብላላ ተርክባ እንዳልኩስ ድሕር ሃንደ በስኻ ከይድኪ እወ ከምዚ ዝበልኩኻ ከምዚ ቅሞት ወሰነይ ናተይ ከማንሲ ኣነ ሓፃር ከለኹስ ስትራይድ ናተይ ነዊሕ ስትራይድ ኣለኒ ሓፃር ከለኹ ግን እቲ ከመይ ጌርካ እቲ ናትካ ተፃወረ ዶ ኣይተፃወረን እቲ ውድድር ሳምቡእ ናትካ እዩ ዝሓትት ኣብ ውድድር ማለት ብፍላይ ኣብ ነዊሕ ድሕሪ እዚ ውድድር ምርመራ ትገብር ኢኻ ኩሉ ግዜ ኣሎ ናይ ጉያ ኣትሌቲክስ ድምሩ ምስ ወዳእኻ ትገብር ኢኻ ብሰንኪ እዛ ናይዛ መወዳእታ 100 ሜትር ዝተገበረትስ ጠርጢሮም ከቅርብ ምርመራ ገይሮምልክ ዶ ተወሳኺ I did a drug test. الرأي ويني أمودة عدل كهبك أنا أخي نتاي تبلي له أمودة قبل زلني مجمرة يغني اللي بتعمي زمسكن أبزي نيز عدمكمني مستعذبتكم كاب بمللاي كاب أوقات إلى نخبلون نزدل خاء ندي ولادتي بتعمي كمسجنا يدلينا بدرجة دبتحتني كله نجر نتناتي فيجن أو نتناتي ديليت ترديا أبز دبتحتني أدي ولادتي يا خمس جون كوا خلف أيدلن كابوقات إلى خاء لدقفتين نتعذبتين مالتي أتي نسوم زتابعنون زبلونون نعي فرق حيلين ماليس نخوسخ قال نخسرح سلا زتابعني بتعمي كمس جنوم زدلي يا نسوم كا يغني لي حراوين نزي عدل زب مهابكي بسمين بسم مساحتي سينما سمرن بشم تخاذاتلتن كمسجنا كفتو عاوتنا سلطن كاني يمنيلكي ثانك يو بتعمي زمس